ኣብ ምምሕዳራት ከባቢ ኣፋምቦን ኪሚራን ንኡስ ዞባ ማእከል ደንካልያ ምርጫ ኣመሓደርትን ኣካየድቲ ስራሕን ተቓኒዑ። ኣመሓዳሪ እቲ ንኡስ ዞባ ኣቶ ሙሳ ሓጂ ኣብ ዘስምዖ ቃል፣ ኣመሓደርቲ ከባቢ ንህዝብን መንግስትን ከም ድልድል ዘራኽቡ ስለ ዝኾኑ፣ ዝስከምዎ ሓላፍነት ረዚን ምዃኑ ተገንዚቦም፣ ንዝመረጾም ህዝቢ ብትግሃት ከገልግሉ ብምዝኽኻር፣ ምምሕዳር ንኡስ ዞባ ኣብ ንጥፈታቶም ዘድሊ ምትሕብባር ከም ዝገብረሎም ኣረጋጊጹ። ነበርቲ እተን ምምሕዳራት ከባቢ ብወገኖም፣ ዝመረጽዎም ኣመሓደርቲ ብፍትሓዊ መገዲ ከካይድዎምን ብቕዓት ምምሕዳራዊ ኣገልግሎት ከረጋግጹን ትጽቢት ከም ዝገብሩ ብምሕባር፣ ብወገኖም ካብኦም ዝሕተት ከማልኡ ድሉዋት ከም ዝኾኑ ኣነጺሮም። እቶም ዝተመርጹ ኣመሓደርትን ኣካየድቲ ስራሕን ድማ ንህዝቢ ብግቡእ ብምውዳብ፣ ኣብ ከባቢኦም ዝካየድ ልምዓታዊ መደባት ንምዕዋት ብትግሃት ከም ዝሰርሑ ቃል ኣትዮም። ሳልሳይ ዋዕላ ኣባላት ህዝባዊ ግንባር ንዲሞክራስን ፍትሕን ኣብ ሕቡራት መንግስታት ኣሜሪካ ኣገደስቲ ውሳኔታትን ለበዋታትን ብምሕላፍ ተቓኒዑ። ብመገዲ መርበብ ሓበሬታ ሻባይት ንዝተላእከ ጸብጻብ ኣርሴማ ኣስመሮም ከተቕርቦ እያ። ሳልሳይ ዋዕላ ኣባላት ህዝባዊ ግንባር ንዲሞክራስን ፍትሕን ኣብ ሕቡራት መንግስታት ኣሜሪካ ቅኒት ሓሳብ መሪሕ ተግባር ኣብ ትሕቲ ዝብል ቴማ ብ25ን 26ን ሚያዝያ ኣብ ከተማ ዋሽንግተን ዲሲ ተቓኒዑ። ኣብዚ ካብ 29 ከተማታት ሰሜን ኣሜሪካ ዝተወከሉ ኣስታት 300 ኣባላትን ሓለፍትን ዝተፈላለያ ሃገራውያን ውዳቤታት ዝተሳተፍዎ ዋዕላ ንዝበለጸ ውጽኢት ዝሕግዙ ኣገደስቲ ውሳኔታትን ለበዋታትን ከም ዝሓለፉ ካብቲ ቦታ ዝበጽሓና ሓበሬታ ኣመልኪቱ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ኣብ ዝሃቦ ሰሚናር፣ ኣባላት ግንባር ኣድማዕን ውጽኢታውን ውድባዊ ስራሕ ንምስልሳል፣ መደባቶም ኣብቲ ሓፈሻዊ ሃገራዊ ስትራተጂካዊ ውጥን ዝተመርኮሰ ክኸውን፣ ጉጅለታት ዓቕምን ብቕዓትን ኣማዕቢለን ስርሐን ከማእዝና መድረኽ ዝጠልቦ ዕማም ምዃኑ ብምጥቃስ፣ ዋዕለኛታት ተታሒዙ ንዝጸንሐ ዕማም ምሕያልን ምድልዳልን ኣወዳድባ ብግቡእ ብምግምጋም፣ ንመጻኢ ተግባራዊ ዝኸውን መደባት ብምውጣን ንዝሓየለ ስራሕ ድልውነቶም ከረጋግጹ ኣዘኻኺሩ። ሓላፊ ፖለቲካዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ የማነ ገብረኣብ ብቴሌፎን ንተሳተፍቲ ብዛዕባ ህሉው ኩነታት ሃገርን ዳግመ ምሕያል መሳርዕ ህዝባዊ ግንባር ኣብ ውሽጥን ወጻእን ኣመልኪቱ መብርሂ ክህብ እንከሎ፣ ተታሒዙ ዝጸንሐ ዕማማት ብዝግባእ ይሰላሰል ከም ዘሎ ብምርግጋጽ፣ ካብ ተጋባእቲ ኣብ ዝቐረበ ሕቶታት ሰፊሕ መብርሂ ሂቡ። ዋዕለኛታት ኣብ ዝሓለፈ ዓመትን መንፈቕን ክሰላሰሉ ናይ ዝጸንሑ ውድባዊ ዕማማት ኣብ ኣሳልጦን ሕጽረታትን ዘድሃበ ጸብጻብ ብኣካየድቲ ጨናፍር ድሕሪ ምስማዕ፣ ብጉጅለታት ተኸፋፊሎም ብዕምቆት ዘትዮምሉ። ጎኒ ጎኒ እቲ ዋዕላ ኣብ ዝተቓንዐ ሲምፖዚየም ድማ ኣብ ኣገደስቲ ዛዕባታት ማለት ጎበጣ ልኡላዊ መሬት ኤርትራ፣ ቀርሰናን ፍልሰት ደቂ ሰብን ምስኡ ተተሓሒዙ ዝኸይድ ሰብኣዊ መሰላትን ጉዳይ እገዳን ከጋጥም ዝጸንሐ ምትሕልላኻትን ዘተኮረ ዓሚቕ መብርሂ ብክኢላታት ከም እተዋህበ እቲ ዝበጽሓና ሓበሬታ ኣመልኪቱ። እቲ ዋዕላ ገዳይም ስነ ጥበባውያንን ኣባላት ጉጅለ ሕድሪ ከተማ ዋሽንግተንን ብዘቕረብዎ መሰናድኦ ደሚቕ ምንባሩ እቲ ዝበጽሓና ሓበሬታ ብተወሳኺ ኣፍሊጡ። ኣብ ዞባ ደቡብ ዝሰላሰል ዘሎ ልምዓታውን ትሕተ ቅርጻውን መደባት ውሕስነት ምግቢ ንምርግጋጽ መንግስትን ህዝብን ብውህደት ንዘካይድዎ ዘለዉ ሓያል ጻዕሪ ዘጉልሕ ምዃኑ ኣብቲ ዞባ ዑደት ዘካየዱ ኣባላት ማሕበር ምትሕግጋዝ ባዶ ሽዱሽተ ነበር ገሊጾም። ንሳቶም ብ24 ሚያዝያ ካብ እምባጣቕራ ናብ ድባርዋ ዝኣቱ ጽርግያ ኣብ ከባቢ ገርገራ ዝካየድ ዘሎ ትሕቲ ቅርጻውን ስርሓት ከምኡውን ኣብ ሃገራዊ ሕርሻ ምርምር ሓልሓለ ዝሰላሰል ዘሎ መደባት ድሕሪ ምዕዛብን መብርሂ ድሕሪ ምስማዕን ንኤሪና ኣብ ዝሃብኦ ሓበሬታ፣ ኣብቲ ዞባ ዝሰላሰል ዘሎ ልምዓታዊ መደባት መሰረት ርሁው መጻኢ ዘንጸፈ ኮይኑ ከም ዝረኸብዎ ኣብሪሆም። ኣብቲ ስራሕ ተዋፊሮም ዝርከቡ ሓለፍትን ክኢላታትን ንዋዕለኛታት ኣብ ዝሃብኦ ሓበሬታ፣ መንግስቲ ቀዳምነት ንርሑቕ ገጠራት ብምሃብ ውሕስነት መግብን ቀረብ ጽሩይ ዝስተ ማይን ዝኣመሰሉ ማሕበራዊ ኣገልግሎታት ንምርግጋጽ ሓያሎ መደባት የሰላስል ከም ዘሎ ብምግላጽ፣ እቲ ልምዓታዊ መደባት ንኽዕወት ተራ ኩሉ ኣካል ሕብረተሰብ ክዓዝዝ ከም ዝግባእ ኣስሚሮምሉ። ኣባላት ማሕበር ምትሕግጋዝ ባዶ ሽዱሽተ ነበር ኣብ ዝሃብዎ ርእይቶ፣ ኣብቲ ዞባ ዝካየድ ዘሎ ንጥፈታት ኣካል ናይቲ ኣብ መላእ ሃገር ዝሰላሰል ዘሎ መደባት ልምዓት ምዃኑ ብምምልካት፣ ማሕበሮም ኣብ ምዕዋት ዝውጠኑ መደባት እጃሙ ከበርክት ዘለዎም ድልውነት ኣረጋጊጾም። ኣቦ ወንበር ማሕበር ኣቶ ዳንኤል ብርሃነ ብወገኑ፣ ኣብ ዝበጽሕዎ ቦታታት ንዝተገበረሎም ኣቀባብላን ዝተዋህቦም መብርህን ድሕሪ ምምስጋን፣ በብከባቢኡ ኣብ ዝሰላሰል ዘሎ ልምዓታውን ትሕተ ቅርጻውን መደባት ሕብረተሰብ ብሓፈሻ፣ መንእሰያት ድማ ብፍላይ መሪሕ ተራ ክጻወቱ ኣዘኻኺሩ። ኣብ ዞባ ማእከል ነበርቲ ንኡስ ዞባ ጎዳይፍ ንማሕበረ ቁጠባዊ ሳዕቤናት ገፋሕቲ ውራያት ብምግንዛብ ሓደ መልክዕ ንምትሓዙ ዝሕግዝ ሕጋጋት ኣጽዲቖም። እቲ ዝጸንሐ ካብ መን ሓሚቐ ዝመንቀሊኡ ገፊሕ ውራያት ንዕዳን ዕንድዳን ዘቃልዕ ምዃኑ ዝተገንዘቡ እቶም ነበርቲ፣ ዘየድሊ ወጻኢታት ንኽውገድ መርዓ ይኹን ካልእ ውራያት ድሩት ክኸውን ከም ዝተሰማምዑን ካብ 1 ለካቲት 2015 ተግባራዊ ኮይኑ ምህላውን ኣረዲኦም። ነቲ ሕጋጋት ብምጥቃስ ዝተኸሰ ነባሪ በብደረጅኡ መቕጻዕቲ ከም ዝብየነሉ ዝሓበረት ኮሚቴ ዓዲ፣ ተግባራውነት ናይቲ ዝጸደቐ ሕጋጋት ንምርግጋጽ ኣብ ነፍሲ ወከፍ ከባቢ ሓደ ተኸታታሊ ተረቒሑ ምህላው ኣፍሊጣ። ኣቦ ወንበር ሰበኻ ጉባኤ ቤተ ክርስቲያን ኣቡነ ታቴዎስ ቀሺ እምባየ ኣባይን ኣካያዲ ስራሕ ምምሕዳር ከባቢ ማይ ዓይኒ ንኡስ ዞባ ጎዳይፍ ኣቶ ኣብርሃም ገብረ ክርስቶስን ብግዲኦም፣ ኣብዚ ውሳኔ እዚ ንምብጻሕ ምስ ህዝቢ ሰለስተ ግዜ ኣኼባታት ከም ዝተኻየደ ብምጥቃስ፣ ሓባራዊ መረዳእታ ከም ዝተፈጥረን ህዝቢ ብልዑል ደገፍ ከም ዝተቐበሎን ኣረጋጊጾም። ኮሚቴ ዓዲ ኣብ መወዳእታ፣ እቲ ውሳኔ ንኹሉ ነባሪ ጎዳይፍ ዝምልከት ስለ ዝኾነ፣ ነፍሲ ወከፍ ንረብሕኡ ተገንዚቡ ብኡ ተቐይዱ ክኸይድ ኣዘኻኺራ። ዝኸበርኩም ተኸታተልትና፣ ኣህጉራዊ ዜናታት ሒዝና ድሕሪ እዚ ሓጻር መሰጋገሪት ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም።